ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 27 ሕዳር ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ኤርትራ ናይ ስራሕ ምብጻሕ ፈጺሙ። ኣብ ባረንቱ ኣብ ምርግጋጥ መሰላት ቆልዑን ምውጋድ ንደቂ ኣንስትዮ ዝሃስዩ ልምድታትን ዘተኮረ ዓውደ ዘተ ተኻይዱ። ኣብ ዓሰብ ንመራሕቲ መካይን፣ ሞተር ብሽክለታታትን ወነንቲ ጋራጃትን ኣብ ድሕነት ትራፊክ ዘተኮረ ዘተ ተኻይዱ። ኣሜሪካን ኤውሮጳዊ ሕብረትን ኣብ ሩስያ ስርዓት ንምቕያር ከካይዶ ዝጸንሑ ሽርሒ ዛጊት ከም ዝፈሸለ ተገሊጹ። ህዝባዊት ሪፓብሊክ ቻይና፣ ጃፓንን ደቡብ ኮርያን ናይ ሚኒስተራት ጉዳያት ወጻኢ ርክብ ኣካይደን። ብደረጃ ዓለም ዝዓበየ ምዃኑ ዝንገረሉ ከውሒ በረድ ከንሳፍፍ ብምጅማሩ ኣከባቢያዊ ሻቕሎት ፈጢሩ። ዝርዝር ዜና። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ትማሊ ሰንበት 26 ሕዳር ኣብ ኤርትራ ናይ ስራሕ ምብጻሕ ፈጺሙ። ጀነራል ዓብዱልፈታሕ ሰዓት 3 ድሕሪ ቀትሪ ኣህጉራዊ መዓርፎ ነፈርቲ ኣስመራ ኣብ ዝኣተወሉ ፕሬዚደንት ኢሳያስ ኣፈወርቂ ተቐቢልዎ። ክልቲኦም መራሕቲ ኣብ ዝገበርዎ ናይ ሓደ ሰዓት ርክብ ኣብ ምድንፋዕ ክልታዊ ዝምድና፣ ዞባዊ ምዕባለታትን ሓበራዊ ኣገዳስነት ዘለዎም ካልኦት ጉዳያትን ተዘራሪቦም። ሚኒስተር ጉዳያት ወጻኢ ሱዳን ኣምባሳደር ዓሊ ኣሳድግ ዝርከቦም ሰብ መዚ ሱዳን ምስ ጀነራል ዓብዱልፈታሕ ኣልቡርሃን ሓቢሮም መጺኦም ነይሮም። ኣብቲ ናይ ምቕባልን ምፍናውን ስነ ስርዓት ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ እውን ተረኺቡ ነይሩ። ኣብ ባረንቱ ኣብ ምርግጋጥ መሰላት ቆልዑን ምውጋድ ንደቂ ኣንስትዮ ዝሃስዩ ልምድታትን ዘተኮረ ዓውደ ዘተ ተኻይዱ። ነዚ ብጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ዝተወደበ ዓውደ ዘተ ወኪል ኤሪና ዮናስ ተኽለ ተኸታቲልዎ ኣሎ። ኤፍሬም ግደ ከቕርቦ እዩ። ብጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ዝተወደበ ትግባረ መደባት ምርግጋጽ መሰላት ቆልዑ ንምግምጋምን ኣብ ልዕሊ ደቂ ኣንስትዮ ዝፍጸሙ ጎዳእቲ ልምድታት ንምግታእን ዝዓለመ ዓውደ ዘተ ብ23 ሕዳር ኣብ ባረንቱ ተኻይዶም። ኣብቲ ናይ ስራሕ መሻርክቲ ኣካላት ዝተሳተፍዎ ዓውደ ዘተ ስትራተጂካዊ ውጥንን መሰላት ቆልዑን መሰረታውያን መሰላት ደቂ ኣንስትዮ፣ ሳዕቤናት ክሽቦን መርዓ ትሕቲ ዕድመን ከምኡውን መሰላት ደቂ ኣንስትዮን ቆልዑን ብመንጽር ሕጊ ዝብሉ ዛዕባታት ብሰፊሑ ተዘሪብሎም። ብዘይካዚ ኣብ ትግባረ መደባት ምውጋድ ጎዳእቲ ልምድታትን ምርግጋጽ መሰላት ቆልዑን ንዝነጥፉ ኣካላት ስልጠና ተዋሂቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ከም ኣካል ናይቲ ዝካየድ ዘሎ ጻዕሪ ብደረጃ ዞባ እትነጥፍ ሸውዓተ ዝኣባላታ ኮሚቴ ኣብቲ ብደረጃ ሃገር ኣብ እምባትካላ ዝተዋሃበ ስልጠና ከም ተሳተፈትን ስትራቴጂካዊ ውጥን ከም ተዳለወን ብምጥቃስ ተርእዮ ክሽቦ፣ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ንምውጋድን መሰላት ቆልዑ ንምርግጋጽን ብዕቱብ ይስራሕ ከም ዘሎ ኣረዲኦም። ግዜያዊ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ተስፋ ገብርኤል ገብረስላሴ ብወገኑ፣ ኮማዊ ሰረት ብዘለዎ ውዳቤታት ንቕሓት ሕብረተሰብ ዘበርኽ ንጥፈታትን ጎስጓሳትን ብምውዳብ ክሳብ ምምሕዳራት ከባቢ ክስርሓሉ ከም ዝግባእ ኣገንዚቦም። ብደረጃ ንኡስ ዞባታት ዝቖማ ኮሚቴታት ጽዑቕ ጎስጓሳት ከካይዳን ኣብ ልዕሊ ፈጸምቲ ኣራሚ ስጉምትታት ክውሰድን ዘዘኻኸረ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይ፣ እቲ ተርእዮታት ብምልኣት ንኽውገድ ኮሚቴታትን ኣመሓደርትን ዝኽተልዎ ኣገባባት ኣወዳድባ፣ ዝርግሐን ኣጎሳጉሳን ክመሓየሽ ተላብዮም። ፖሊስ ትራፊክ ዞባ ደቡባዊ ቀይሕ ባሕሪ ምስ ጨንፈር በዓል መዚ መጓዓዝያ ምድሪ ብምውሃድ ንመራሕቲ መካይን፣ ሞተር ብሽክለታታትን ወነንቲ ጋራጃትን ኣብ ድሕነት ትራፊክ ዘተኮረ ሰሚናር ኣብ ዓሰብ ኣካይዱ። ኣዛዚ ፖሊስ ትራፊክ ሜጀር ሃብተ ገብሩ ኣብ ዝሃቦ መብርሂ፣ ሓደጋታት ትራፊክ ኣብ ህይወትን ንብረትን ከቢድ ሳዕቤናት የኸትል ከም ዘሎ ኣብነት ኣሰንዩ ብምግላጽ፣ መራሕቲ መካይን ኣብ ምክልኻል ሓደጋታት ብንቕሓት ክዋስኡ ኣዘኻኺሮም። ጠንቂ ናይ ዘጋጥሙ ሓደጋታት ብሓፈሻ ምጥሓስ ሕግታት ትራፊክ ከም ዝኾነ ዝገለጸ ሜጀር ሃብተ፣ ክቱር ናህሪ፣ ርሕቀትካ ዘይምሕላው፣ ቀዳምነት ዘይምሃብ፣ ሸለልትነትን ኣልኮላዊ መስተ ሰቲኻ ምምራሕን ካብቶም ተዘውቲሮም ዝምዝገቡ ጠንቅታት ምዃኖም ኣፍሊጡ። መርማሪ ፖሊስ ትራፊክ መንእሰይ ኣሕመድ ሑሴን ብግዲኡ፣ ኣብ ቀዳሞት ትሽዓተ ኣዋርሕ ናይዚ ዓመት 29 ሓደጋታት ከም ዘጋጠመ፣ ብሰንኩ ኣርባዕተ ሰባት ክሞቱ እንከለዉ 25 ከም ዝቖሰሉ፣ ኣብ ንብረት ድማ ልዕሊ 200,000 ናቕፋ ዝግመት ክሳራ ከም ዝወረደ ገሊጹ። ኣብ ጨንፈር በዓል መዚ መጓዓዝያ ምድሪ ሓላፊ ኣሃዱ ምቁጽጻር ድሕነት መንእሰይ ቃልኣብ ዑቕባይ ድማ፣ ንኣገዳስነት ዓመታዊ መርመራ መካይን፣ ምእታውን ምሕዳስን ውዕል መድሕንን ምህላውን ምሕዳስን ፍቓድ መምርሕን ዝምልከት መብርሂ ድሕሪ ምሃብ፣ ወነንቲ ጋራጃት ብዘይ ኣፍልጦን ፍቓድን ፖሊስ ትራፊክ ዝተጨፍለቐ ኣካላት ተሽከርካሪት ከየዕርዩን ሕብሪ ከይለኽዩን ተላብዩ። ኣካላዊ ምንቅስቓስ ምዝውታርን ጎዳእቲ ልምድታት ምውጋድን ካብ ዝተፈላለዩ ሕዱራት ሕማማት ዘድሕንን ሳዕቤናቶም ዘቃልልን እዩ። ስለ ዝኾነ፣ ሃገራዊ ማሕበር ሕሙማት ሽኮርያ ከም ባህሊ ክዝውተር ጻውዒት ኣቕሪቡ ኣሎ። ጋዜጠኛ ሳሙኤል ሃብተሚካኤል ብዛዕባ እዚ ዘዳለዎ ጸብጻብ እስቲፋኖስ ግርማይ ከቕርቦ እዩ። ሕብረተሰብ ኣካላዊ ምንቅስቓስ ብምዝውታርን ሕዱር ሕማም ዘስዕቦ ልምድታት ብምውጋድን ጥዕንኡ ክሕሉ ብምኽንያት፣ መበል 25 ዓመት ምምስራት ሃገራዊ ማሕበር ሕሙማት ሽኮርያ ትማሊ 26 ሕዳር ኣብ ኣስመራ ኣብ ዝተኻየደ ሓባራዊ ናይ ምንቅስቓስ ኣካላት መደብ ጻውዒት ቀሪቡ። እዚ ስሩዕ ኣካላዊ ምንቅስቓስ ገንዘብ ዘይክፈሎ መድሃኒት እዩ ብዝብል ቴማ ብምትሕብባር ምስ ኮሚሽን ባህልን ስፖርትን ኣብ ቀንዲ ጎደናታት ከተማ ኣስመራ ዝተኻየደ ሓባራዊ ጉያ ንቕሓት ሕብረተሰብ ኣብ ሕማም ሽኮርያ ንምብራኽ ዝዓለመ እዩ። ኣቦ ወንበር ሃገራዊ ማሕበር ሽኮርያ ዶክተር ጎይትኦም መብራህቱ ኣብ ዘስምዖ መደረ፣ ማሕበር ኣፍልጦን ንቕሓትን ሕብረተሰብ ኣብ ምክልኻልን ምቁጽጻርን ሕማም ሽኮርያ ክብ ንምባል ዝተመስረተ ምዃኑን ኣብ ኩለን ዞባታት ኣብያተ ጽሕፈት ከፊቱ ከም ዝነጥፍን ብምብራህ፣ ዜጋታት ጥዕናዊ ረብሓታት ስሩዕ ምንቅስቓስ ኣካላት ተገንዚቦም ብግቡእ ከዘውትርዎ ኣዘኻኺሩ። ኣብቲ ሓበራዊ ጉያ ኣባላት ሃገራዊ ማሕበር ሕሙማት ሽኮርያ፣ ወከልቲ ሃገራውያን ማሕበራትን ወከልቲ ፈደሬሽናት ስፖርትን ኣባላት ማሕበር ታክሲ ዞባ ማእከል፣ ከምኡውን ብርክት ዝበሉ ተምሃሮን መምህራንን ተሳቲፎም ነይሮም። ሃገራዊ ማሕበር ሕሙማን ሽኮርያ ኣብ 1998 ኣብ ትሕቲ ጽላል ሚኒስትሪ ጥዕና ዝተመስረተ እዩ። 14 ሕዳር ዓለማዊ መዓልቲ ሕማም ሽኮርያ፣ ምሕያል ዓለም ለኻዊ ጥዕና ብዝብል ቴማ ሎሚ ዓመት ብደረጃ ሃገር ንመበል 24 ግዜ ተዘኪራ። ጨንፈር ጥዕና ዞባ ደቡብ ብምኽንያት ኣህጉራዊ ቅነ መድሃኒታት ጸረ ባክቴርያ ንቕሓትን ኣፍልጦን ንምብራኽ ዝዓለመ ጎስጓስ ብ22 ሕዳር ኣብ ንኡስ ዞባ መንደፈራ ንዝነጥፉ ሰራሕተኛታት መንግስቲ ኣካይዱ። ካብ ኣገልግሎት መድሃኒት ዞባ ደቡብ ኣቶ ጸጋይ ዓንደብርሃን ንተጠቃምነት ጸረ ረኽሲ መድሃኒት፣ ትርጉም ምምዕባል ተጻዋርነት ተህዋስያን ጸረ ረኽሲ፣ ዓለማዊ ኩነታት ጉዳይ ተጻዋርነት ጸረ ረኽሲ፣ ሳዕቤን ምምዕባል ተጻዋርነትን መጻኢ ኣመታቱን፣ ከምኡውን ክግበሩ ዘለዎም ንጥፈታትን ጥንቃቐታትን ኣብ ዝብሉ ኣርእስታት ሰፊሕ መብርሂ ሂቦም። ኣብ 2050 ብሰንኪ ተጻዋርነት ዘማዕብሉ ተህዋስያን ክስዕብ ዝኽእል ሞት ልዕሊ እቲ ናይ ካልኦት ቀተልቲ ሕማማት ክኸውን ከም ዝኽእል ውድብ ጥዕና ዓለም ከም ዘጠንቀቐ ዝገለጸ ኣቶ ጸጋይ፣ ኣብ ሃገርና ብሚኒስትሪታት ጥዕና፣ ሕርሻ፣ ሃብቲ ባሕሪ፣ ከምኡውን መሬት፣ ማይን ኣከባብን ዝማዕበለን ዝጸደቐን ውጥን ካብ 2021 ክሳዕ 2025 ይስራሓሉ ከም ዘሎ ኣብሪሆም። ተሳተፍቲ ብወገኖም፣ ካብ ወጻኢ ዝመጹ መድሃኒታት ንበዓል ሞያ ከይተወከስካ ከይውሰዱ፣ ኣብ ጎደና ዝሽየጡ መድሃኒታት ዝራእትን እንስሳታትን ቆላሕታ ክግበረሎም፣ ሞያውያን ጥዕና ኣብ ኣጠቓቕማ መድሃኒት ኣብ ከባቢኦም ንዝነብር ህዝቢ ኣብነት ክኾኑ፣ ካብ ጥቕሚ ወጻኢ ዝኾነ መድሃኒት ዝውገነሉ መንገድታት ንህዝቢ ክሕበር፣ ከምኡውን ተመሳሳሊ ሰሚናራት ናብ ህዝቢ ክወርድ ዝብል ለበዋታት ኣቕሪቦም። ኣብ መዛዘሚ፣ ሓላፊ ጨንፈር ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ፣ ኣብ ዓለም ካብ ዝፈሪ ጸረ ረኽሲ መድሃኒታት እቲ 30 ሚእታዊት ኣብ ደቂ ሰብ፣ እቲ 70 ሚእታዊት ድማ ኣብ እንስሳታት ከም ዝውዕል፣ ጠንቂ ምምዕባል ተጻዋርነት ናይዚ መድሃኒታት ድማ ልዕሊ ዓቐን ምዝውታርን ብዘይ ኣገባብ ምጥቃምን ከም ዝኾነ ገሊጹ። ኣህጉራዊ ቅነ መድሃኒታት ጸረ ባክቴርያ፣ ምምዕባል ተጻዋርነት ጸረ ነፍሳት ንምክልኻል ሓቢርና ንስራሕ ብዝብል ቴማ ካብ 18 ክሳዕ 24 ሕዳር ተዘኪሩ። ብኣጋጣሚ ሃገራዊ ፌስቲቫል 2023 ብምውህሃድ ሚኒስትሪ ዜናን ሚኒስትሪ ምክልኻልን ዝተዳለወን ኣብ ኤክስፖ ዝቐረበን ስእላዊ ምርኢት ካብ 24 ክሳዕ 26 ሕዳር ኣብ ከተማ ኸረን ቀሪቡ። እቲ ንመኸተን ጅግንነትን ህዝቢ ኤርትራ ኣብ ዝተፈላለየ መድረኻት ዝገልጽ ስእላዊ ምርኢት፣ ታሪኽ ኣብ ምስግጋር እጃም ስለ ዘለዎ ዝያዳ ክተባባዕ ከም ዝግባእ ነበርቲ ከተማ ኸረን ገሊጾም። ንሳቶም ኣስዒቦም፣ እቲ ንምርኢት ዝቐረበ ስእልታት ገለ ክፋል ታሪኽ መኸተ ኤርትራውያን ዝገልጽ ብምዃኑ፣ ንኻልእ መድረኻትን ፍጻሜታትን ዘንጸባርቕ እናተወሰኾ ብቐጻሊ ክውደብ ተላብዮም። እቲ ስእላዊ ምርኢት ኣብ ዝሓለፈ ሰሙን ኣብ ሳዋ ቀሪቡ ምንባሩ ዝዝከር እዩ። ኩባንያ መጓዓዝያ ሓራት ሓድሽ መስመር ኣስመራ ዓዲ ጸናፍ ብምኽፋት ትማሊ 26 ሕዳር ብርትዓዊ ዋጋ ኣገልግሎት ክህብ ጀሚሩ። ካብ ዓዲ ጸናፍ ናብ ቀንዲ መስመር ዝጽንበር ናይ ሓመድ ጽርግያ ካብ 2022 ክሳዕ ወርሒ ግንቦት 2023 ብዝተሰላሰለ ወፈራታት ከም ዝተጸርገ ዝሓበረ ኣመሓዳሪ ምምሕዳር ከባቢ ዓዲ ጸናፍ ኣቶ ተኽሉ ፍስሓጽዮን፣ ቀጻልነት ተጀሚሩ ዘሎ ኣገልግሎት ንምርግጋጽ ቀጻሊ ምክትታልን ጽገናን ከም ዝግበረሉ ኣረጋጊጹ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስን ኣካያዲ ስራሕ ኩባንያ መጓዓዝያ ሓራት ኣቶ ንጉሰ ገብረእግዚኣብሄርን ብወገኖም፣ ንኣገዳስነት ምጅማር ናይቲ ንተዳወብቲ ዓድታት እውን ኣብ ግምት ዘእተወ ኣገልግሎት ብምጥቃስ፣ ህዝቢ ብግቡእ ክጥቀመሉን ወፈራታት እናወደበ ምምሕያሽ ክገብረሉን ተላብዮም። ምምሕዳር ከባቢ ዓዲ ጸናፍ ካብ ኣስመራ ኣብ ኣስታት 26 ኪሎ ሜተር ተደኲና ትርከብ። ኩባንያ መጓዓዝያ ሓራት ኣብ ዝሓለፈ ኣርባዕተ ኣዋርሕ ቅድሚ ሕጂ ኣገልግሎት ኣብ ዘይነበሮ መስመራት ሰንዓፈ መነኩሰይቶ፣ ሰንዓፈ ኣንበሰተ ገለባ፣ ከምኡውን ዓዲ ዃላ ኣደጎልቦ መስመራት ከም ዝኸፈተ ዝፍለጥ እዩ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካን ኤውሮጳዊ ሕብረትን ኣብ ሩስያ ስርዓት ንምቕያር ከካይድዎ ዝጸንሑ ሽርሒ ዛጊት ከም ዝፈሸለ ቀዳማይ ሚኒስተር ሃንጋሪ ቪክቶር ኦርባን ገሊጹ። እቲ ብጉልባብ ኲናት ዩክሬን ዝካየድ ዘሎ ውዲት ኣብ ኤውሮጳ ኩሉ መዳያዊ ቅልውላው ከስዕብ እምበር ካልእ ፋይዳ ከም ዘይተረኽቦ እዩ ቀዳማይ ሚኒስተር ኦርባን ኣረዲኡ። እዚ ድማ ኣሜሪካን ኤውሮጳዊ ሕብረትን ክኽተልዎ ንዝጸንሑ ፖሊሲ ጉዳያት ወጻኢ ክቕይሩ ዘገድድ ምዃኑ ቀዳማይ ሚኒስተር ቪክቶር ኦርባን ሓቢሩ። ኣባል ኤውሮጳዊ ሕብረት ዝኾነት ሃንጋሪ፣ እቲ ሕብረት ንዩክሬን ዝገብሮ ዘሎ ወተሃደራዊ ደገፍ ደው ከብሎ ክትጽውዕ ጸኒሓ እያ። እቲ ሕብረት ዳግመ ህዳሴ ከም ዘድልዮ እውን መንግስቲ ሃንጋሪ ኣብ ዝሓለፈ ቀረባ መዓልታት ምሕባሩ ዝዝከር እዩ። ካልኦት ኣባላት ኤውሮጳዊ ሕብረትን ኪዳን ሰሜን ኣትላንቲክ ኔቶን እውን ንዩክሬን ዝግበር ዘሎ ገዚፍ ወተሃደራዊ ደገፍ ልዕሊ ዓቕመን ከም ዝኾነ ብምጥቃስ ከቋርጽኦ ክጽውዓ ጸኒሐን እየን። ኲናት ዩክሬን ከም ኣሜሪካ ዝኣመሰላ ኣብ መሸጣ ኣጽዋር ተጸሚደን ንዘለዋ ሃገራት ምዕራብ ብዝያዳ ዘርብሕ ኮይኑ ከም ዘሎ እዮም ክኢላታት ዝሕብሩ። ህዝባዊት ሪፓብሊክ ቻይና፣ ጃፓንን ደቡብ ኮርያን ዞባውን ዓለማውን ብድሆታት ንምግጣም ስሉሳዊ ዝምድነአን ከደንፍዓ ሚኒስተር ጉዳያት ወጻኢ ዋንግ ዩ ጸዊዑ። ሚኒስተር ዋንግ ዩ ነዚ ጻውዒት እዚ ዘቕረበ ትማሊ 26 ሕዳር ምስ ሚኒስተር ጉዳያት ወጻኢ ደቡብ ኮርያን ጃፓንን ኣብ ከተማ ሶል ደቡብ ኮርያ ኣብ ዘካየዶ ርክብ እዩ። ሰለስቲአን ሃገራት ኣብቲ ኣጋጣሚ ኣብ ምንፋዕ ቁጠባዊ፣ ንግዳዊ፣ ቴክኖሎጂያውን ጸጥታውን መዳያት ክተሓባበራ ምዃነን ኣፍሊጠን። ብዘይካዚ ፍልልያተን ብምጽባብ ኣብ ምውሓስ ዞባውን ዓለማውን ጸጥታ ክተሓጋገዛ ምዃነን ኣብቲ ርክብ ገሊጸን ኣለዋ። ሚኒስተራት ጉዳያት ወጻኢ ህዝባዊት ሪፓብሊክ ቻይና፣ ጃፓንን ደቡብ ኮርያን ናይ መራሕቲ ርክብ ንምክያድ ኣብ ዘኽእል ጉዳይ ከም ዝተመያየጡ እውን ክፍለጥ ተኻኢሉ ኣሎ። ኣሜሪካ ኣብ ኤስያ ፓሲፊክ ተካይዶ ብዘላ ምትእትታው ዝምድና ህዝባዊት ሪፓብሊክ ቻይና ምስ ጃፓንን ደቡብ ኮርያን ከምቲ ዝድለ ይስጉም ከም ዘየለ ናይ ቀረባ ተዓዘብቲ ይጠቕሱ። ንኣስታት 37 ዓመታት ካብ ገማግም ኣንታርክቲካ ከይተንቀሳቐሰ ዝጸንሐ ብደረጃ ዓለም ዝዓበየ ምዃኑ ዝንገረሉ ከውሒ በረድ ከንሳፍፍ ብምጅማሩ ኣከባቢያዊ ሻቕሎት ፈጢሩ። እዚ 4000 ትርብዒት ኪሎ ሜተር ስፍሓት ዘለዎ ከውሒ በረድ ህይወታውያን ብብዝሒ ኣብ ዝነብሩሉ ማያዊ ኣካላት ምስ ዝቐውም ኣብ ስነ ህይወታዊ ብዙሕነት ዕንወት ከስዕብ ከም ዝኽእል ክኢላታት ኣከባቢ ኣሚቶም ኣለዉ። ብዘይካዚ እቲ ግዙፍ ከውሒ በረድ ብክሊማዊ ዋዒ ክመክኽ ምስ ዝጅምር ሓያል ዕልቕልቕ ከስዕብ ከም ዝኽእል ግምታት ኣሎ። እዚ ትሪልዮናት ቶን ዝኽብደቱ ኩምራ በረድ ካብ 1986 ኣብ ሓደ ከባቢ ቆይሙ ምጽንሑ እዩ ዝግለጽ ዘሎ። ብሰንኪ ክሊማዊ ዋዒ ኩምራታት በረድ ዓለምና ክመኩ ብምጅማሮም ማያዊ ኣካላት፣ ማያዊ ምልኣት ውቅያኖሳትን ባሕርታትን እናወሰኸ ይመጽእ ከም ዘሎ ክኢላታት ኣከባቢ ይሕብሩ። እስራኤልን ፍልስጤማዊ ምንቅስቓስ ሓማስን ብዝበጽሕዎ ግዝያዊ ስምምዕ መስርሕ ምልዋጥ ጅሆታትን እሱራትን ትማሊ 26 ሕዳር ንሳልሳይ ግዜ ተተግቢሩ። በዚ ስምምዕ መሰረት ሓማስ 17 ጅሆታት፣ እስራኤል ድማ 39 ፍልስጤማውያን ደቂ ኣንስትዮን ትሕቲ ዕድመን እሱራት ናጻ ለቒቖም። ኣብዚ ብመገዲ ማሕበር ቀይሕ መስቀል ዝተኻየደ መስርሕ ምልውዋጥ፣ ሓማስ ናጻ ካብ ዝለቐቖም እቶም 13 እስራኤላውያን ክኾኑ እንከለዉ፣ ሰለስተ ታይላንዳውያን ብመሰረት ሕቶ ፕሬዚደንት ቱርኪ ሬሲፕ ጠይብ ኤርዶጋን ከም ዝተለቁ ተቓሊሑ። ብዘይካዚ ፕሬዚደንት ሩስያ ቭላድሚር ፑቲን ብዘቕረቦ ሕቶ፣ ሓማስ ሓደ ሩስያዊ ጅሆ ከም ዝፈነወ ኣፍሊጡ። ብ25 ሕዳር እውን ሓማስ 17 ጅሆታት፣ እስራኤል ድማ 39 ፍልስጤማውያን ደቂ ኣንስትዮን ትሕቲ ዕድመን እሱራት ናጻ ለቒቖም እዮም። ብ24 ሕዳር ኣብ ዝተኻየደ ቀዳማይ መስርሕ ምልውዋጥ ሓማስ 13 እስራኤላውያን፣ 10 ዜጋታት ታይላንድን ሓደ ፊሊፒናውን ብጠቕላላ 24 ጅሆታት ክለቀቕ እንከሎ፣ እስራኤል ድማ 39 ፍልስጤማውያን ደቂ ኣንስትዮን ትሕቲ ዕድመን ከም ዝፈትሐት ይዝከር። መራሕቲ ሓያሎ ሃገራት ምዕራብ ኣብ ትሕቲ ሓማስ ዝርከቡ ዜጋታቶም ናጻ ንምውጻእ ጻዕርታት የካይዱ ከም ዘለዉ ይቃላሕ ኣሎ። እስራኤል ድሕሪ እቲ ብ7 ጥቅምቲ ብሓማስ ዝተኻየደላ ሃንደበታዊ መጥቃዕቲ ን49 መዓልታት ኣብ ዝቐጸለቶ ደብዳብ ልዕሊ 400,000 ኩንታል ተተኮስቲ ኣብ ልዕሊ ወሽመጥ ቃዛ ከም ዘዝነበት ጸብጻባት ይሕብሩ። ኣብ ሴራሊዮን ብ25 ሕዳር ፍሹል ፈተነ ዕልዋ መንግስቲ ከም ዝተፈጸመ ማዕከናት ዜና ኣጋዊሐን። ጉጅለ ወተሃደራት ሴራሊዮን ኣብ ከተማ ፍሪታውን ተደኪኑ ኣብ ልዕሊ ዝርከብ ቀንዲ መስመራት ሰራዊት መጥቃዕቲ ብምፍጻም ዕልዋ መንግስቲ ንምክያድ ከም ዝፈተነ እዩ ዝግለጽ ዘሎ። በዚ ምኽንያት መንግስቲ ሴራሊዮን ኣብ መላእ ሃገር ሰዓታት እቶ እቶ ኣዊጁ ኣሎ። ፕሬዚደንት ጁልየስ ማዳ ባዮ ኣብ ወግዓዊ ናይ ማሕበራዊ ሚድያ ሕሳቡ ኣብ ዝለጠፎ ሓበሬታ፣ እቲ ፈተነ ብጉጅለ ወተሃደራት ከም ዝተኻየደ ገሊጹ ኣሎ። ሚኒስተር መራኸቢታት ቼሬኖር ባህ ብ26 ሕዳር ኣብ ዝሃቦ ጋዜጣዊ መግለጺ፣ እቲ ተኸሲቱ ዝነበረ ጸጥታዊ ስጋት ኣብ ትሕቲ ቁጽጽር ከም ዝኣተወ ብምንጻር፣ መስርሕ ሃድን ጥርጡራት ክሳዕ ዝዛዘም ዜጋታት ብሓፈሻ ነበርቲ ከተማ ፍሪታውን ድማ ብፍላይ ብዝተኻእለ መጠን ኣብ ኣባይቶም ክጸንሑ ጸዊዑ። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ነቲ ፈተነ ዕልዋ ኮኒንዎ ኣሎ። ኣብዚ ዓመት እዚ ብ26 ሓምለ ኣብ ኒጀር፣ ብ30 ነሓሰ ኣብ ጋቦን ዕልዋታት ከም ዝተኻየደ ዝዝከር እዩ። ኣብ ቡርኪና ፋሶ፣ ጫድ፣ ጊኒ ቢሳው፣ ጋምቢያ ከምኡውን ደሴታዊት ሃገር ሳኦ ቶመ ፕሪንሲፔን ፍሹል ፈተነታት ዕልዋ ከም ዝተኻየደ ጸብጻባት ይሕብሩ። ኣብ ኢጣልያ ኣብ ልዕሊ ደቂ ኣንስትዮ ዝፍጸም ገበናትን ግህሰት መሰላትን ደው ንምባል ተሪር ስጉምቲ ክውሰድ ዝጽውዕ ሰፊሕ ሰላማዊ ሰልፊ ብ25 ሕዳር ተኻይዱ። ነዚ ኣብ ከተማታት ሮማ፣ ሚላኖን ናፖሊን ዝተኻየደ ሰልፍታት ዓሰርተታት ኣሽሓት ዜጋታት ከም ዝተሳተፍዎ ተቓሊሑ። ሰልፈኛታት መንግስቲ ነቲ ተርእዮ ንምግታእ ተሪር ስጉምቲ ክወስድን መሰል ደቂ ኣንስትዮ ክኽበርን ዝጽውዕ ጭርሖታት ኣቃሊሖም። ኣብዚ ገና ዘይተዛዘመ ዓመት 106 ደቂ ኣንስትዮ ክቕተላ እንከለዋ፣ ልዕሊ ፍርቂ ካብአን ብመጻምድተን ብዝተፈጸመ ገበን ህይወተን ከም ዝሰኣና ጸብጻባት ሚኒስትሪ ውሽጣዊ ጉዳያት ኢጣልያ የነጽሩ። ናይ ፈለማ ጓል ኣንስተይቲ ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ፣ ኣብ ልዕሊ ደቂ ኣንስትዮ ዝፍጸም ገበናትን ግህሰት መሰላትን ደው ንምባል ካብ መባእታ ደረጃ ዝጅምር ትምህርታዊ ወፍሪ ከም እተበግስ እኳ እንተተመባጽዐት፣ ዛጊት ኣብ ባይታ ከተተግብሮ ከም ዘይከኣለት እዩ ዝሕበር ዘሎ። ኣብ ዝሓለፈ ክልተ ዓመታት ኣብ ልዕሊ ደቂ ኣንስትዮ ዝፍጸም ገበናት ቅትለት ኣብ ሓያሎ ሃገራት ኤውሮጳዊ ሕብረት ከም ዝወሰኸ ጸብጻባት የነጽሩ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድዎ ንምዝዛም ቀንዲ ነጥብታቱ ክደግመልኩም። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ኤርትራ ናይ ስራሕ ምብጻሕ ፈጺሙ። ኣብ ባረንቱ ኣብ ምርግጋጽ መሰላት ቆልዑን ምውጋድ ንደቂ ኣንስትዮ ዝሃስዩ ልምድታትን ዘተኮረ ዓውደ ዘተ ተኻይዱ። ኣብ ዓሰብ ንመራሕቲ መካይን፣ ሞተር ብሽክለታታትን ወነንቲ ጋራጃትን ኣብ ድሕነት ትራፊክ ዘተኮረ ዘተ ተኻይዱ። ኣሜሪካን ኤውሮጳዊ ሕብረትን ኣብ ሩስያ ስርዓት ንምቕያር ከካይድዎ ዝጸንሑ ሸርሒ ዛጊት ከም ዝፈሸለ ተገሊጹ። ህዝባዊት ሪፓብሊክ ቻይና፣ ጃፓንን ደቡብ ኮርያን ናይ ሚኒስትራት ጉዳያት ወጻኢ ርክብ ኣካይደን። ብደረጃ ዓለም ዝዓበየ ምዃኑ ዝንገረሉ ከውሒ በረድ ከንሳፍፍ ብምጅማሩ ኣከባብያዊ ሻቕሎት ፈጢሩ። ንሎም ሶኒ 27 ሕዳር ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ደሓን ዋዕሉ።